ክቡራት ተኸታተልትና፣ ደጊምና ርሑስ ሓድሽ ዓመትን ምምስራት ድምፂ ሓፋሽ ኤርትራ መበል 41 ዓመትን ይግበረልና እናበልና ዜና እንሆ። ኣብ ንኡስ ዞባ ኣቑርደት ዝተሸፈነ ክታበት ኣንቅጺ ልዕሊ 95 በጺሑ። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ኣብ ጽቡቕ ኩነታት ከም ዘሎ ተገሊጹ። ኣሜሪካ ኣብ ዒራቕ ንዘካየደቶ ደብዳብ ዝቃወም ሰላማዊ ሰልፊ ኣብ ከተማ ባግዳድ ተኻይዱ። ኣብ ኮንጎ ብዝተኻየደ መጥቃዕቲ ብውሕዱ 18 ሰላማውያን ሰባት ተቐቲሎም። ዝርዝሩ። ሸፈነ ናይቲ ካብ 15 ታሕሳስ ኣብ 100 ዓድታትን 15 ምምሕዳራት ከባብን ንኡስ ዞባ ኣቑርደት ዝተሰላሰለ ክታበት ጸረ ሕማም ኣንቅጺ ልዕሊ 95 ሚእታዊት ከም ዝበጽሐ ተሓቢሩ። በቲ ኣብ 85 መኽተቢ ነቑጣታት ዝተኻየደ ወፍሪ ኣስታት 51,000 ሰባት ክኽተቡ እንከለዉ፣ ጎድኒ ጎድኒ እቲ ክታበት ካብ 6 ወርሒ ክሳብ 5 ዓመት ንዝዕድሚኦም ኣስታት 10,000 ህጻናት ቫይታሚን ኤ ከም እተዓደለ ክፍለጥ ተኻኢሉ ኣሎ። ሜዲካል ዳይሬክተር ሆስፒታል ኣቑርደት ዶክተር ወልደ ዮሃንስ ንኤረና ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓስ ኣብ ምብራኽ ንቕሓት ሕብረተሰብን ምዕዋት ናይቲ ወፍርን ዓብዪ ኣስተዋጽኦ ከም ዝገበረ ገሊጹ። ኣብቲ ወፍሪ ዝተሳተፉ ሞያውያን ኣብ ዝሃብዎ ርእይቶ፣ ሰሪጹ ዝጸንሐ ንቕሓት ቀንዲ ረቋሒ ዓወት ናይቲ መደብ ከም ዝነበረ ኣብሪሆም። ሰሜናውን ደቡባውን ባሕሪ ሃገራዊ ሕሩም ሕዛእቲ ክኸውን ኣብ 2015 ድሕሪ ዝወጸ መምርሒ፣ ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ኣብ ጽቡቕ ኩነታት ከም ዘሎ ተሓቢሩ። ሓላፊ ዞባዊ ቁጽጽር ሃብቲ ገረብን እንስሳ ዘገዳምን ኣብ ሰሜናዊ ቀይሕ ባሕሪ ካፒተን ጸሃየ ተኽለ ንኤረና ኣብ ዝሃቦ ሓበሬታ፣ ከም ውጽኢት ዝካየድ ቀጻሊ ጎስጓሳትን ዝወሃብ ኣስተምህሮታትን ነበርቲ ኣብ ምስሳንቲ ከባብን ምክትታል ትሕዝትኡን ብንጥፈት ይዋስኡ ከም ዘለዉ ኣረዲኡ። ኣብቲ ንኡስ ዞባ ብሓፈሻ ኣብ ምምሕዳራት ከባቢ ደንጎሎ፣ ላዕላይን ታሕታይን ድማ ብፍላይ በሪሶም ዝነበሩ መበቆላውያን ኣግራብን እንስሳ ዘገዳምን ክስስኑ ከም ዝጀመሩ ዝሓበረ ካፒተን ጸሃየ፣ ሓሓሊፉ ዝኽሰት ተርእዮ ብርሰት ኣግራብ ስለ ዘሎ ግዳ፣ ነበርቲ ብሓፈሻ ኣመሓደርቲ ከኣ ብፍላይ ነቲ ብውሁድ ጻዕሪ ተረኺቡ ዘሎ ዓወት ንምዕቃብ ከም ወትሩ ጻዕርታቶም ከዛይዱ ኣዘኻኺሩ። ነበርቲ ብግዲኦም፣ እቲ ከባቢ ሳላ ዝተገብረሉ ዕቃበን ምክትታልን ናብ ንቡር ይምለስ ከም ዘሎ ብምጥቃስ፣ ነፍሲ ወከፍ ዜጋ ዋንነቱ ምዃኑ ተገንዚቡ ሓላፍነቱ ከልዕል ኣተሓሳሲቦም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ ኣብ 29 ታሕሳስ ኣብ ልዕሊ ብኢራን ከም ዝድገፉ ተኸሶም ኣብ ዒራቕ ዝንቀሳቐሱ ምልሻታት ንዘካየደቶ ደብዳብ ብምቅዋም ኣማኢት ሰልፈኛታት ኣብ ኣፍ ደገ ኣብ ከተማ ባግዳድ ዝርከብ ኤምባሲ እታ ሃገር ብምትእኽኻብ ተቓውሞኦም ኣስሚዖም። ኣምባሳደር ኣሜሪካ ኣብ ዒራቕ ዝርከቦም ዲፕሎማሰኛታት ክወርዶም ካብ ዝኽእል ጉድኣት ንምክልኻል ካብ ቀጽሪ እቲ ኤምባሲ ወጺኦም ናብ ውሑስ ቦታ ከም ዝግዕዙ ከም እተገብረ ሰብ መዚ ጸጥታ ዒራቕ ገሊጾም። ሰልፈኛታት ነቲ ብሓምላይ ዞባ ዝጽዋዕ ብጽኑዕ ዝሕሎን ኤምባሲታት ሃገራት ምዕራብን ኣብያተ ጽሕፈት ሕቡራት ሃገራትን ዝርከቦ ከባቢታት ከተማ ባግዳድ ጥሒሶም ብምእታው እዮም ኣብ ኣፍ ደገ ኤምባሲ ኣሜሪካ በጺሖም። ብመሰረት ጸብጻባት ድማ ነቲ ኤምባሲ ሓዊ ከቃጽልዎ ከም ዝፈተኑን ንምብታኖም ዘንብዕ ጋዝ ምስ ዝተጠቕሙ ኣባላት ጸጥታ ከም እተጋጨዉን ክፍለጥ ተኻኢሉ ኣሎ። በቲ ኣሜሪካ ዘካየደቶ መጥቃዕቲ ብውሕዱ 25 ሰባት ከም እተቐትሉን ዓሰርተታት ካልኦት ከም ዝቖሰሉን እዩ ዝሕበር። ፕረዚደንት ዒራቕ ባህራም ሳልሒ ብ30 ታሕሳስ ኣብ ዝሃቦ መግለጺ፣ እቲ መጥቃዕቲ ንዝምድና ክልቲኤን ሃገራት ብኣሉታ ዝጸሉ ግጉይ ስጉምቲ ክብል ብትሪ ኮኒንዎ ኣሎ። ኣሜሪካ ኣብ ሶርያ ዝነበረ ሰራዊታ ናብ ዒራቕ ድሕሪ ምስሓባ፣ ኣብ ከባቢ ከተማ ባግዳድ ኣብ ልዕሊ ዝርከብ ወተሃደራዊ መዓስከራ ተደጋጋሚ መጥቃዕትታት ሮኬት ክካየድ ከም ዝጸንሐ ይሕበር። ኢራን ቀንዲ ሃንዳሲት ናይቲ መጥቃዕትታት ምዃና ምምሕዳር ፕረዚደንት ዶናልድ ትራምፕ ክወቅስ ጸኒሑ ኣሎ። ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቓት ትማሊ 30 ታሕሳስ ብዘካየድዎ መጥቃዕቲ ብውሕዱ 18 ሰላማውያን ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ሰራዊት ኮንጎ ኣንጻር እቶም ዕጡቓት ዝቐንዐ ሰፊሕ ስርሒት የካይድ ከም ዘሎ ዝሓበሩ ጸብጻባት፣ እቲ ኣብ ልዕሊ በርጌስ ዝተፈጸመ መጥቃዕቲ መልሰ ግብሪ ናቱ ክኸውን ከም ዝኽእል ይእምቱ። እቲ ስርሒት ብዝሰፍሐ መልክዑ ከም ዝቕጽል እዩ መንግስቲ እታ ሃገር ዝገልጽ ዘሎ። ኣብ ዴሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቓት ብዘካየድዎ ተደጋጋሚ መጥቃዕትታት ኣንጻር ሕማም ኢቦላ ዝካየድ ዘሎ ንጥፈታት ይተዓናቐፍ ከም ዘሎ ናይ ቀረባ ተዓዘብቲ የረድኡ። እቶም ዕጡቓት ዝሓለፈ ቀረባ መዓልታት ኣብ ልዕሊ ኣብታ ሃገር ዝነጥፉ ሰራሕተኛታት ውድብ ሕቡራት ሃገራት መጥቃዕቲ ከም ዘካየዱ ኣይርሳዕን። ብሰንኪ እቲ ተደጋጋሚ ተርእዮታት ብርክት ዝበሉ ኣባላት ናይቲ ውድብ ስርሖም ከቋርጹ ተገዲዶም ከም ዘለዉ እዩ ዝጥቀስ። መንግስቲ ፈረንሳ ሽበራን ህዝባዊ ናዕብን ንምግታእ ኣብ መላእ ሃገሩ ልዕሊ 100,000 ሰራዊት፣ ኣባላት ጸጥታን ፖሊስን ከም ዘዋፈረ ሓቢሩ። እቲ ስጉምቲ ብፍላይ ኣብ ቅንያት ጽምብል ሓድሽ ዓመት ክካየድ ንዝኽእል ሽበራዊ መጥቃዕትታት ከምኡውን ህዝባዊ ተቓውሞታት ንምክልኻል ተራኡ ክጻወት ምዃኑ ሚኒስትር ውሽጣዊ ጉዳያት ፈረንሳ ኣፍሊጡ። ይኹን እምበር እቲ ጸጥታዊ ሓለዋ ክሳብ መዓስ ከም ዝጸንሕ ዛጊት ኣይተሓበረን። መንግስቲ ፈረንሳ ኣብ 2015 ኣብ ሃገሩ ድሕሪ ዝተኻየደን ህይወት ሓያሎ ሰባት ዝቐዘፈን ሽበራዊ መጥቃዕቲ ኣባላት ጸጥታ ኣብ ቀጻሊ ተጠንቀቕ ከም ዘሎ እዩ ዝገልጽ። ሽበራዊ ተርእዮታት ብፍላይ ካብ ዝሓለፈ ቀረባ ዓመታት ኣብ ሃገራት ኤውሮጳ፣ ኣሜሪካን ኤስያን እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ኣብ ሰፊሕ ክፋል ህንዲ ተኸሲቱ ብዘሎ ጽዑቕ ግመ ዝዓብለሎ ዝሑል ኩነታት ኣየር ሰብኣውን ማሕበረ ቁጠባውን ክሳራታት ከም ዘውረደ ተገሊጹ። ብመሰረት ሓበሬታ ማዕከናት ዜና፣ በቲ ሕማቕ ኩነታት ኣየር ብውሕዱ ሽዱሽተ ሰባት ከም ዝሞቱን ኣማኢት በረራታት ነፈርቲ ከም እተሰናኸለን ተፈሊጡ ኣሎ። ብሰንኪ እቲ ጽዑቕ ግመ ብፍላይ ኣብ ርእሰ ከተማ ኒው ደልሂ ብርክት ዝበሉ ሓደጋታት ተሽከርከርቲ የጋጥሙ ከም ዘለዉ እዩ ዝሕበር። ኣብታ ሃገር መጠን ዛሕሊ ድሕሪ 2013 ንፈለማ ግዜ ኣብ ዝተሓተ ደረጅኡ ወሪዱ ከም ዘሎ ዝሓበሩ ጸብጻባት ሜትሮሎጂ ህንዲ፣ ሰብኣዊ ክሳራታት ክዛይድ ከም ዝኽእል ኣሚቶም ኣለዉ። ኣብ ህንዲ ብሓፈሻ ከተማ ኒው ደልሂ ድማ ብፍላይ ብዝኽሰት ጽዑቕ ብከላ ኣየር ጥዕናውን ማሕበረ ቁጠባውን ክሳራታት ከም ዝወርድ ይግለጽ። ዜና ንምዝዛም ኣርእስታቱ። ኣብ ንኡስ ዞባ ቁርደት ሸፈነ ክታበት ኣንቅጺ ልዕሊ 95 በጺሑ። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ኣብ ጽቡቕ ኩነታት ከም ዘሎ ተገሊጹ። ኣሜሪካ ኣብ ዒራቕ ንዘካየደቶ ደብዳብ ዝቃወም ሰላማዊ ሰልፊ ኣብ ከተማ ባቕዳድ ተኻይዱ። ኣብ ኮንጎ ብዘተኻየደ መጥቃዕቲ ብውሕዱ 18 ሰላማውያን ሰባት ተቐቲሎም። ዜና ተፈጺሙ።